ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት። ብዝያዳ ኣብ ኩዕሶ እግሪ ኣብ ትግባረ ንዝጸንሐ ኣብ ግዜ ጸወታ ዘይእሩም ጸወታን ጠባይን ንዝረኣዩ ተጻወቲ ከም መጠንቀቕታ ክወሃብ ዝጸንሐ ብጫ ናይ ስምዕታ ካርድ ካብ ዝቕጽል ዓመተ ስፖርት ጀሚሩ ኣብ ቅድድም ብሽክለታ ኣብ ትግባረ ክውዕል እዩ። በዚ መሰረት ደያኑ ናይ ሓደ ውድድር ብሽክለታ ኣብ ግዜ ውድድር ዘይእሩም ጠባያት፣ ሓደገኛ ይኹን ተኹሳኺ ምንቅስቓሳት ምስ ዝገብሩ ብጫ ካርድ ከርእዩ ክኽእሉ እዮም። ኣብዚ ሓድሽ ሕጊ ተቐዳደምቲ ኣብ ግዜ ጸወታ ብዘዋህለልዎ ብዝሒ ብጫ ከምቲ ኣብ ኩዕሶ እግሪ ብቐይሕ ካርድ ናይ ምብራር ተኽእሎ ዘለዎም ኣብ ብሽክለታ ግን እዚ ኣይክህሉን እዩ። እንታይ ደኣ ሓደ ብተደጋጋሚ ብብጫ ካርድ ዝሕመ ተወዳዳራይ ሕግታት ዘየኽብርን ክሳብ ሓደ ወርሒ ንውሓት ዘለዎ ካብ ዝኾነ ውድድራት ከይሳተፍ ክእገድ እዩ። እዚ ኣብ ርእሲ እቲ ገንዘባዊ መቕጻዕትን ብድምር ጥሕሰት ሕግታት ካብቲ ዝሳተፎ ውድድር ክሳብ ዝእለን ዝገብር እዩ። ኣብነት ኣሰኒና ንምርዳእ፣ ኣብ ግዜ ቅጽበታዊ ውድድር ገለ ናይ ሽኳ ተቐዳደምቲ ሕጊ ጥሒስኩም ተባሂሎም ዝሓዝዎ ደረጃ ተመንጢሎም ንድሕሪት ክድፍኡ ነጥቢ ክቕነሶም ዝጸንሐ፣ ካብ ዝቕጽል ዓመት ጀሚሩ ኣብ ርእሲ ዝተገልጸ መቕጻዕቲ ብጫ ካርድ ክረኣዮም እዩ። እዚ ኣብ ብሽክለታ ዝተኣታቶ ብጫ ካርድ ካብ ሰነ ናይዚ ዓመት ኣብ ፈተነ ዝጸንሐ ኮይኑ፣ ይኹን ግን ዛጊት በቲ ሓድሽ ሕጊ ተኸሲሱ ዝኾነ እገዳ ዝተገብረሉ ተቐዳዳማይ የለን። ካብ ቀዳመይቲ ውድድር ናይ ዝቕጽል ዓመት ጀሚሩ ግን እዚ ሕጊ ተግባራዊ ክኸውን እዩ። ንዓባይ ጉጅለ ድማ ብሬድዮ ርክብ ክሕበራ ምዃኑ እውን ተፈሊጡ ኣሎ። እዚ ናይ እገዳ ሕጊ ካብ ኣኽበርቲ ጸጥታ ናይቲ ውድድርን ኣብ መዛዘሚ ሕንጻጽ ብሓጋዚት ቪድዮ ዳንነት ማለት ቫር ንዝቐርብ ክስተታት ኣብ ግምት ብምእታው እዩ ናብ ባይታ ክወርድ። ደያኑ ድሕሪ ምዝዛም ጸወታ እውን ካብ ሳልሳይ ኣካል ኣብ ግዜ ጸወታ ዝበጽሖ ጥርዓን ንጸወታ ብቪድዮ ተዓዚቡ ነቲ ሕጊ ክውን ክገብር ምሉእ ሓላፍነት ኣለዎ። እቶም ንሓደ ተቐዳዳማይ ናብ መቕጻዕቲ ብጫ ካርድ ኣምሪሖም ክሳብ ምእጋድ ጸወታታት ዘምርሑ ቅጥዕታት እዞም ዝስዕቡ እዮም። ቀዳማይ፣ ኣብ ሓደ ውድድር ይኹን ኣብ ሓደ መድረኽ ክልተ ብጫ ካርድ ዝተረኣዮ ተቐዳዳማይ ካብቲ ውድድር ብቐጥታ ተኣልዩ ካብታ ብጫ ካርድ ዝወሰደላ ዕለት ጀሚሩ ድማ ንሸውዓተ መዓልታት ካብ ዝተፈላለዩ ውድድራት ካብ ምስታፍ ክእገድ እዩ። ካልኣይ፣ ኣብ ውሽጢ 30 ናይ ውድድር መዓልታት ኣብ ዘሎ ግዜ ሰለስተ ብጫ ካርድ ዝተረኣዮ ተቐዳዳማይ ካብታ ሳልሰይቲ ብጫ ዝወሰደላ ዕለት ጀሚሩ ን14 መዓልታት ኣብ ዝኾነ ውድድራት ከይሳተፍ ይእገድ። ሳልሳይ፣ ኣብ ሓደ ናይ ውድድር ዓመት ሽዱሽተ ብጫ ካርድ ክረኣዮ ዝኸኣለ ተቐዳዳማይ ካብታ ሻድሸይቲ ብጫ ካርድ ዝወሰደላ መዓልቲ ዝቑጸረሉ ን30 መዓልታት ኣብ ዝኾነ ይኹን ውድድራት ክሳተፍ ዝተኸልከለ እዩ። እዚ ሓድሽ ሕጊ ዝሓለፈ ዓርቢ ብፕረዚደንት ማሕበር ቅድድም ብሽክለታ ዓለም ዴቪድ ላፓርቴት ብዕሊ ተሓቢሩ። ኣብዚ ከይተገልጸ ዝሓለፈ ኪንዮ ሓደገኛ ምንቅስቓሳት ጌርካ ዝወሃብ ብጫ ካርድ ኣብ ግዜ ጸወታ ተቐዳደምቲ ኣብ ጸርፍን ቆይቅን እንተኣትዮም እውን እቲ ብጫ ካርድ ተግባራዊ እዩ። ከም ኤርትራውያን ካብዚ ሓድሽ ሕጊ ክንወስዶ ዝግብኣና ትዕዝብትታት እንተ ደኣ ኣሎ ኮይኑ፣ እቲ ብቐዳማይ ደረጃ ንብጫ ካርድ ዘቃልዕ ሓደገኛ ምንቅስቓሳትን ዘይእሩም ተግባራትን ሳላቲ ጭዋ ባህልና ኣብ ናይ ውሽጢ ሃገር ኣብ ዝግበሩ ውድድራት ሳሕቲ ዝረአ እዩ። እንተ እቲ ምጽራፍ ግን ዝያዳ ገኒኑ ዝረአ ዘሎ እዩ። ስለዚ ውድድራት ብሽክለታ ናብ ዝተራቐቐ መንገዲ ኣብ ዝምርሸሉ ዘሎ እዋን፣ ንሕና እውን ጽባሕ ኣካል ናይቶም ውድድራት ምዃንና ስለ ዘይተርፍ፣ ካብዚ ዘይእሩም ጠባያት ክንእረም፣ ፈደረሽን ብሽክለታ እውን ነዚ ናብ መቕጻዕቲ ዘምርሕ ጥሕሰት ሕግታት ኣብ ውድድራቶም ብምእታው ንተቐዳደምትና ክለማምድዎም ምሕጽንታ ቻነል ሲኔማ ሰመረ እዩ። ኣብ ቅድሚ ታደይ ፖጋቻ ዘለውን በቲ ስሎቬንያዊ ተቐዳዳማይ ኣብ ሓጺር እዋን ክስበሩን ዝኽእሉ ሽዱሽተ ክብረ ወሰናት ውድድራት ብሽክለታ። ታደይ ፖጋቻ ነዚ ዓመተ ውድድር ብድሙቕ ዓወታ ድሕሪ ምሕላፉ፣ ብዙሓት ስድራ ቤታት ቅድድም ብሽክለታ እቲ ስሎቬንያዊ ኣብ ቅድድም ብሽክለታ ኣድማዒ ዝኾነሉ ሓጺር ግዜ ጥራይ ተሪፍዎ ምህላው ይምጉቱ። ወዲ 26 ዓመት ታደይ ፖጋቻ በዚ ወንኖ ዘሎ ህሉው ቁመና ዝኾነ ተቐዳዳማይ ደው ዘብሎ ኣይመስልን። እዚ ሰማይ ደረቱ ተቐዳዳማይ ኣብ ቅድሚኡ ብዙሓት ከሳኽዖም ዝግብኦም ዕላማታት ኣለዎ። ፖጋቻ ዋላ እኳ ኣብ ዝሓለፉ ዓመታት ብዓወታት ይድመቕ፣ ዛጊት ግን ከም ቮልታ ስጳኛ፣ ሚላን ሳን ሬሞ፣ ፓሪስ ሩባይክስን ዝኣመሰሉ ሰብ ስረ ተቐዳደምቲ ጥራይ ዝዕወትሉ ውድድር ክዕወተሎም ኣይከኣለን። ይኹን እምበር እዚ ስሎቬንያዊ ኣብ ቀጻሊ ውድድራቱ ክሰብሮም ዝኽእል ክብረ ወሰናት ኣለዉ። ቀዳማይ፣ ኣብ ሓደ ውድድር ዙር ፈረንሳ ብዝሒ ናይ መድረኽ ዓወታት። ኣብ ናይዚ ዓመተ ውድድር ቱር ዱ ፍራንስ ታደይ ፖጋቻ ሳልሳይ ዓወቱ ኣብ ዝጸንበለሉ ሽዱሽተ ናይ መድረኽ ዓወታት ኣመዝጊቡ እዩ። ኣብ ሓደ ውድድር ቱር ዱ ፍራንስ እቲ ዝበዝሐ ብተቐዳዳማይ ዝተመዝገበ ናይ መድረኽ ዓወት ሸሞንተ እዩ። ነዚ ድማ ሰለስተ ተቐዳደምቲ ማለት ኤዲ መርክስ፣ ቻርለስ ፒሊሴርን ፍሬዲ መርተንስን ብማዕረ ሒዞሞ ይርከቡ። ፖጋቻ ምስዚ ሃኒጽዎ ዘሎ ቁመና ዝቕጽል እንተኾይኑ፣ ኣብ ዝሓጸረ ግዜ ነዚ ክብረ ወሰን ከመዓራርዮ ወይ ድማ ክሓልፎ ዝኽእል ተቐዳዳማይ እዩ። ካልኣይ ብዝሒ ዓወታት ናይ ሞኒመንት ውድድር ሌጄ ባስቶኔ ሌጄ። ታደይ ፖጋቻ ዛጊት ኣብ ክልተ ኣጋጣሚታት ነዚ ሓደ ካብ ዝዓበዩ ናይ ሞኒመንት ውድድራት ተዓዊቱሉ ኣሎ። ፖጋቻ ኣብ ዝሓለፉ ዓመታት ነዚ ውድድር ካብ ክልተ ግዜ ንላዕሊ ክዕወተሉ ይኽእል ምንባሩ ክዝንጋዕ የብሉን። ምኽንያቱ ኣብ 2020 ብሰንኪ ሞት ኣደ ሕጽይቱ ኣይተሳተፈን። ዝሓለፈ ዓመት ድማ ኣብ ግዜ እቲ ውድድር ብዘጋጠሞ መውደቕቲ ውድድሩ ኣቋሪጹ እዩ። ኣብ ታሪኽ ሌጄ ባስቶኔ ሌጄ እቲ ዝበዝሕ ዕዉት ነዚ ውድድር ኣብ ሓሙሽተ ኣጋጣሚታት ዝተዓወተሉ ቤልጅማዊ ኤዲ መርክስ እዩ። ኣብዚ ውድድር ኣብ ንጡፍ ውድድራት ካብ ዝርከቡ ተቐዳደምቲ ኣብ ጥቓ ታደይ ፖጋቻ ዝቐረበ ተቐዳዳማይ ብዘይምህላዉ፣ ዕድል እንተ ተሓዊስዎ እቲ ስሎቬንያዊ ነዚ ክብረ ወሰን ዝጭብጠሉ ግዜ ነዊሕ ኣይክኸውንን እዩ። ሳልሳይ ክብረ ወሰን ዓወት ሻምፒዮን ዓለም። ታደይ ፖጋቻ ኣብ 2024 እዩ ንፈለማ ግዜ ማህደር ዓወት ሻምፒዮን ዓለም ከፊቱ። ፖጋቻ ብታሪኻዊ ዝበሃል ብቕዓት ናይ ፈለማ ናይ ቀስተ ደበና ማልያ ኣስታት 100 ኪሎ ሜተር ኣጥቂዑ ተዓዊቱላ። ፔተር ሳጋን፣ ሪክ ቫን ስተንበርገን፣ ኦስካር ፍሬይረ፣ ኣልፍሬዶ ቢንዳ፣ ኤዲ መርክስን ብሰለስተ ዓወታት ሻምፒዮን ዓለም ብማዕረ ክብረ ወሰን ጨቢጦም ዝርከቡ ሓሙሽተ ተቐዳደምቲ እዮም። እቲ ኣባል ዩናይትድ ኣረብያን ኤሚሬትስ ዝኾነ ኮኾብ ነቲ ዝመጽእ ዓመት ኣብ ሩዋንዳ ኣህጉር ኣፍሪቃ ዝካየድ ሻምፒዮን ዓለም ዳግማይ ክዕወተሎም ኣብ ቅድሚኡ ሰሪዕዎም ካብ ዝርከቡ ውድድራት እዮም። እንተ ደኣ ተዓዊትሉ ድማ ጌና ኣብ 27 ዓመቱ ክልተ ዓወታት ሻምፒዮን ዓለም ክህልዎ እዩ። ራብዓይ ክብረ ወሰን ብዝሒ ዓወታት ኤል ሎምባርዲያ። ታደይ ፖጋቻ ናይዚ ዓመት ውድድራቱ ብራብዓይ ዓወት ናይ ክላሲክ ውድድር ኤል ሎምባርዲያ እዩ ዛዚምዎ። በዚ ድማ ምስቲ ብኣርባዕተ ዓወታት ኣብ ቅድሚኡ ዝጸንሐ ኢጣልያዊ ኣልፍሬዶ ቢንዳ ተመዓራርዩ ኣሎ። ታደይ ፖጋቻ ነዚ ክብረ ወሰን ክበጽሖ ዝኽእል ነቲ ብሓሙሽተ ዓወታት ክብረ ወሰን ዓወታት ኤል ሎምባርዲያ ሒዙ ዝርከብ ኢጣልያዊ ፋውስቶ ኮፒ ምስ ዘርክቦ እዩ። እዚ ክብረ ወሰን እቲ ብዝያዳ ታደይ ፖጋቻ ኣብ ዝሓጸረ ግዜ ክበጽሖ ዝኽእል እዩ። ሓምሻይ ብዝሒ ዓወታት ዙር ፈረንሳ። ኣብ 26 ዓመቱ ፖጋቻ ንቱር ዲ ፍራንስ ሰለስተ ግዜ ክዕወተሉ ምኽኣሉ ዓቢ ዓወት እዩ። ንዕድመን ቁመናን ታደይ ፖጋቻ ኣብ ግምት ብምእታው ንክብረ ወሰን ዓወታት ዙር ፈረንሳ ክበጽሖ ክልተ ዓወታት ጥራይ ይተርፎ። ሚጌል ኢንድሮኢን፣ ኤዲ መርክስ፣ ጃኩስ ኣንኮቲል፣ በርናርድ ሂናውልት ብሓሙሽተ ዓወታት ዙር ፈረንሳ ክብረ ወሰን ጨቢጦም ዝርከቡ ተቐዳደምቲ እዮም። ዋላ እኳ ኣሜሪካዊ ላንስ ኣርምስትሮንግ ብሸውዓተ ዓወታት ክብረ ወሰን ሒዙ እንተነበረ፣ ኣብ ናይ ኦፕራ ሾው ቀሪቡ ሓይሊ ዘመድሃኒት ይጥቀም ምንባሩ ድሕሪ ምሕባሩ ግን እቲ ክብረ ወሰን ምምንጣሉ ኣይርሳዕን። ሻድሻይ ክብረ ወሰን ዓወት መድረኽ ዙር ፈረንሳ። ድሕሪ ምዝዛም ናይዚ ዓመተ ስፖርት ካብ ኮረሻ ብሽክለታ ዝወረደ ብሪጣንያዊ ማርክ ካቨንድሽ ብ35 ዓወታት መድረኻት ዙር ፈረንሳ ነቲ ምስ ኤዲ መርክስ ብማዕረ 34 ዓወታት ሒዝዎ ዝጸንሐ ሰይሩ እቲ ክብረ ወሰን ናይ ብሕቱ ገይሩ ካብቲ ን18 ዓመታት ኣብ ደረጃ ፕሮፌሽናል ዝጸንሓሉ ውድድር ብሽክለታ ሓዲጉ ጥሮታ ምውጽኡ ዝፍለጥ እዩ። ስሎቬንያዊ ታደይ ፖጋቻ ኣብ ንጡፍ ውድድራት ካብ ዝርከቡ ተቐዳደምቲ ተጓናጺፎ ብዘሎ 17 ናይ መድረኽ ዓወታት እቲ ኣብ ቅድሚት ዝስራዕ እዩ። ፖጋቻ ኣብ ውሽጢ ኣርባዕተ ዓመታት ጥራዩ 17 ናይ መድረኽ ዓወት ዙር ፈረንሳ ብምምዝጋብ ምስ ፈረንሳዊ ጂያን ሎቨይነ ብማዕረ ኣብ ሻምናይ ተርታ ተሰሪዑ ኣሎ። ማርክ ካቨንዲሽ ኣብ 18 ዓመታት እዩ 35 ናይ መድረኽ ዓወታት ዙር ፈረንሳ ኣመዝጊቡ። ታደይ ፖጋቻ ድማ ኣብ ውሽጢ ኣርባዕተ ዓመታት 17 ናይ መድረኽ ዓወታት ዙር ፈረንሳ ኣመዝጊቡ። ታደይ ፖጋቻ ኣብ ናይ ሎሚ ዓመት ዙር ፈረንሳ ኣብ ሽዱሽተ መድረኻት ምዕዋቱ ከም ነጥቢ ተወሲዱ፣ ኣብ ዝቕጽሉ ሰለስተ ዓመታት ንክብረ ወሰን ማርክ ካቨንዲሽ ክበጽሖ ዝኽእል ቀዳማይ ተቐዳዳማይ እዩ። እዚ ከምዚ ኢሉ እንከሎ፣ ዕዉት ዙር ፈረንሳ 1988 ስጳኛዊ ፔድሮ ዴጋዶ፣ ስሎቬንያዊ ታደይ ፖጋቻ ንዝቕጽሉ ሓሙሽተ ዓመታት ንቕድድም ብሽክለታ ዓለም ክብሕቶ ምዃኑ ገሊጹ። ታደይ ፖጋቻ ኣብ ዝሓለፈ ሓሙሽተ ዓመታት ጥራይ ሰለስተ ዓወታት ዙር ፈረንሳ፣ ሓደ ዓወት ጂሮ ዲ ኢታልያ፣ ሻምፒዮን ዓለም፣ ሽዱሽተ ናይ ሞኒመንት ውድድራትን ካልእን ኣብ ውሽጢ ሓጺር ግዜ ክሓፍስ በቒዑ ዝርከብ ተቐዳዳማይ እዩ። ነዚ ኣብ ሓጺር ግዜ ዝመጸ ዓወታት ፖጋቻ ኣብ ግምት ዘእተወ ፔድሮ ዴልጋዶ ድማ እዩ ዓብላልነት ፖጋቻ ጌና ብሕጂ ንኣስታት ሓሙሽተ ዓመታት ክቕጽል ምዃኑ ሓቢሩ። ፖጋቻ መስተንክራዊ ተቐዳዳማይ እዩ። ንዝቕጽሉ ሓሙሽተ ዓመታት ንዓውዲ ብሽክለታ ክብሕቶ እዩ ዝበለ እዚ ነበር ተቐዳዳማይ፣ ፖጋቻ ኣዝያ ሓያል ጋንታ እያ ዘላቶ። እዛ ብጽቡቕ ተሃኒጻ ዘላ ጋንታ ድማ ንዓወቱ ክሳብ መስዋእቲ ክትከፍል ድልውቲ ዝኾነት ጋንታ እያ ክብል ድማ ገሊጹ። ብዘይካዚ፣ እቲ ስጳኛዊ ሌጀንድ ዛጊድ ንታደይ ፖጋቻ ልክዓዊ መወዳድርቲ ከም ዘይረኸበሉ እዩ ገሊጹ። ወዲ 64 ዓመት ዴልጋዶ ተዓዋቲ ናይ 1988 ዙር ፈረንሳ ኣብ ርእሲ ምዃኑ፣ ንቮልታ ስጳኛ እውን ክልተ ግዜ ክዕወተሉ ዝኸኣለ፣ ስጳኛ ካብ ዝረኣየቶም ተቐዳደምቲ ምስቶም ቀዳሞት 10 ዝስራዕ ተቐዳዳማይ ዝነበረ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።